ورحمة الله وبركاته. ربنا وفقنا لما تحب وترضى. إجابات الامتحان القسم الأول يبدأ. ሎሚ መልሲ ስለ ናይ እምትሓን ኤግዛም ወይ ቴስት ዝገበርናዮ ናቱ መልሲ ኢንሻላህ። ሕጂ እቲ መፅሓፍ ሓሙሽተ እዩ ነይሩ። መፅሓፍ ሓምሻይ ቀዳማይ ክፋል ተጀሚሩ። السؤال الأول، اقرأ الساعة. ቀዳማይ ሕቶ፣ السؤال الأول እንታይ ነይሩ? اقرأ الساعة. ሰዓት ርኢና፣ ሰዓት ክንደይ ከም ዘሎ ብዓረብ ክንብል። كم الساعة الآن يا بكر؟ እዚኣ ቀዳመይቲ። كم الساعة الآن يا بكر؟ መን ህበኒ መልሲ? كم الساعة الآن يا بكر؟ ሰዓት ክንደይ ኣሎ ሕጂ ኣንታ በክሪ? الساعة الآن 6. أيوة. እወ። الساعة الآن 6. እዚ ከም ድላይካ ናይ ንጎ ክትብል ትኽእል፣ ናይ ምሸት። እንተ ደኣ ምሸት ኢልካ مساء ትብል፣ ንጎ እንተኮይኑ صباحا ትብል። أيوة، صباحا. أيوة، الساعة الآن 6 صباحا. صباحا، أيوة. تفضل. أيوة، እዛ ካልኣይቲ ድማ፣ እዚኣ ድማ፣ እዚኣ ኸዓ ሰዓት 2 እንድያ ዘላ። كم الساعة الآن يا أحمد؟ الساعة الآن 2. أيوة، الساعة الآن 2. ኣነ ሕጂ ኩሉ ይፅሕፎን እየ፣ ጀስት 2، 2، 2 ظهرا أو 2 بعد منتصف الليل، ከም ድላይካ 2. أيوة، 2 ظهرا. ظهرا أو 2 بعد منتصف الليل، AM ማለት እዩ። እንታይ ይብልዎ منتصف? منتصف الليل. بعد، after ማለት እዩ። بعد منتصف، منتصف ሃፍ ማለት እዩ። ሃፍ፣ ድሕሪ ፍርቂ ለይቲ። بعد منتصف الليل، الساعة 2 بعد، ድሕሪ ማለት بعد منتصف الليل. منتصف الليل. ሕጂ ገና ላዕሊ ኣይወዳእናን እዚ ምሽ? ኣይወዳእናን። ኦኬ። أيوة، እዚኣ። ሕጂ እንታይ ንግበር? ካብዚኣ ንጀምር፣ ካብዚኣ። أيوة. كم الساعة الآن يا فاطمة؟ እወ። كم الساعة الآن يا فاطمة؟ ሰዓት ክንደይ እያ ዘላ ሕጂ? ሰዓት 11 እያ ዘላ። الساعة الآن 11 أيوة. و10. 11. 11. أيوة. እዛ ካልኣይቲ ድማ كم الساعة الآن يا إقبال؟ ሰዓት ክንደይ ኣሎ እንታ እቕባል? الساعة الآن 4:45. أيوة، 4:45. إلا ربع. ኦኬ። እዚኣ ድማ ሰዓት 12 ናይ ለይቲ ወላ ቀትሪ። كم الساعة الآن يا زينب؟ الساعة الآن 12. 12. 12. Good. ኦኬ። ما شاء الله، ጽቡቕ። ኦኬ፣ እዚኣ ድማ كم الساعة الآن يا سعيد؟ أيوة. ኦኬ። الساعة الآن 1:30. أيوة، 1:30. والنصف. ኦኬ። كم الساعة الآن يا سعيد؟ እንደገና ድማ። ሕጂ ድማ ክንደይ ኣላ? ሰዓት 5:15 እንድያ። الساعة الآن 7:45. والربع. ኖ፣ ኖ፣ ሰዓት 7:15 እባ። 7:15. 7:15. ኦኬ፣ እዚኣ ድማ፣ ኦኬ። كم الساعة الآن يا خديجة؟ الساعة ሰዓት ክንደይ ኣላ? 6:20 እንድያ ዘላ? ኦኬ። الساعة الآن 6:20. ثلث. 6:20. ሳእ፣ ላም፣ እንደገና ሳእ። والثلث ወይ ድማ الساعة السادسة والعشرون. و20 دقيقة. و20 دقيقة، ኦኬ። ثلث፣ يعني 6:20 እንድሕር ኮይና፣ ثلث ዝብልዋ፣ ሓደ ሲሶ ናይ ሰዓት ማለት እዩ። ምስ 40 እንድሕር ኮይና ኸ፣ እንታይ ይብልዋ? و40 دقيقة. و40 دقيقة، ኦኬ። يعني እንተ ደኣ ክትቕፅል ኮይንካ و30 و35 و40 ከምዚ ኢልካ። أيوة، ኦኬ፣ ኦኬ። ኦኬ። والسؤال الثاني، اكتب أربعة جمل مستخدما اسم الاستفهام الآتي. ኣርባዕተ ሙሉእ ሓሳብ እንታይ ተጠቂምና? እዚ اسم الاستفهام እና ቀዳማይ أ። أ ከምቲ هل፣ ከም هل ማለት እዩ። እዚ ብኣ ዝጅምር اسم الاستفهام ጅምላ ሃበኒ፣ ቀዳመይቲ ጅምላ። ኦኬ፣ ብኣሊፍ፣ أسمعت الأذان؟ ኣይዋ፣ ኣ ጀሚርኪ፣ ኣ ሕቶ እዩ። أسمعت الأذان؟ أسمعت الأذان؟ ሰሚዕካ ዶ ኣዛን በክሪ? أيوة، سمعت الأذان يا بكر؟ ኦኬ፣ سمعت الأذان. እታ ካልኣይቲ ድማ፣ أنت بكر؟ ንስኻ በክሩ ዲኻ? ኦኬ። እሞ أنت እንተኾይና፣ ካልኣይቲ ክልተ ኣ። أأنت እዚኣ أأنت. ኣይዋ፣ أأنت. أأنت بكر؟ أأنت بكر؟ ጽቡቕ። أأنت بكر؟ أهذا سعيد؟ ኣይዋ። أهذا سعيد؟ أهذه فاطمة؟ أهذه، that's good. أهذه فاطمة، ما شاء الله. ما شاء الله. እሳ ጥራሕ ድየ ወላ ብመታ ኸይደ? متى تودع سعيد؟ متى መዓስ تودع، توضأ. መዓስ ውዱእ ገይሩ ሰዒድ? سعيد، أيوة. متى تتناول الدواء؟ متى تتناول الدواء؟ መዓስ ወሲዱ እቲ ፈውሲ? ኖ፣ متى ትሓቲ ኣለኺ፣ ንመን ኢኺ ትሓቲ፣ ንዑ ኢኺ ትሓቲ ዘለኺ። متى تتناول؟ መዓስ ወሲድካ ፈውሲ? ኣይዋ። መዓስ ኢኻ፣ متى تتناول፣ መዓስ ኢኻ ትወስድ? መዓስ ኢኻ ትወስድ? ወር፣ ኦኬ። መዓስ ኢኻ ትወስድ ፈውሲ? እዎ። ሕጂ እዚ فعل مضارع ስለ ዝኾነ تتناول። እዚ ግን፣ توضأ፣ ውዱእ ገይሩ ናይ فعل ماضي። ሕጂ እዚኣ متى توضأ سعيد እንተኢልኪ፣ መዓስ እዩ ሰዒድ ውዱእ ገይሩ? ሓሊፉ ኦልሬዲ። ግዜ ውዱእ ዝገበረሉ ጥራይ እቲ ግዜ ኢኺ ትሓቲ ዘለኺ እምበር፣ እቲ ውዱእ ተገይሩ። ኣብዚ ግን መዓስ ኢኻ ትወስድ ትብሊ ኣለኺ። ገና ኣይወሰዶን ኣሎ። متى تتناول الدواء؟ ኦኬ፣ شكرا. متى سمعت الأذان؟ ኣይዋ፣ ሕጂ ድማ ماضي እዩ። متى ትርጉም እያ። متى? መዓስ ሰሚዕካ እቲ ኣዛን? ኣይዋ፣ سمعت الأذان. متى تحفظ القرآن الكريم؟ أيوة. كريم. متى، ሕጂ ትርጉም እያ። ኣነ ክጽሕፍ እየ፣ ንስኺ ተርጉሚ። መዓስ ትሓፍዝ እቲ ቁርኣን ኣልከሪም? ገና ኣይሓፈዘን እዩ ዘሎ፣ ተሓትዮ ዘሎ። መዓስ፣ متى تحفظ القرآن الكريم؟ ما شاء الله. Good. ጽቡቕ። ሕጂ ኦኬ። كيف ድማ ከመይ ማለት እዩ። أيوه، كيف. كيف تودعت فاطمة؟ كيف تودعت. تودعت فاطمة. ከመይ ጌራ ውዱእ ጌራ ፋጢማ? ከመይ ኣለኻ፣ ከመይ ይበሃል? ከመይ ኣለኻ ክበሃል ብዓረብ? كيف. كيف حالك؟ أيوه، ንሳ ድማ ጁምላ እያ። كيف حالك؟ كيف تذهب إلى المدرسة؟ ከመይ ጌርካ ትኸይድ ንመድረሳ? ሓንቲ ተሪፋ። كيف تودع بكر؟ كيف توضأ بكر؟ ከመይ ጌርካ፣ ከመይ ጌሩ ውዱእ፣ ከመይ ጌርካ፣ ኖ፣ ተወድአ። ከመይ ጌር? ብዛዕባ በክር ክትሓቲ ዘለኽ እምበር በክር ኣይኮንክን ትሓትዮ ዘለኽ። كيف توضأ. ከመይ ጌሩ ውዱእ ጌሩ በክሪ? أيوه. ከምታ ፋጢማ። أيوه. ኦኬ፣ شكرا. ما شاء الله. السؤال الثالث. السؤال الثالث: أدخل كل كلمة في جملتين. እዚአን ከሊማ፣ እዚኣ ቃል ኣብ ጁምላ እትዋ፣ ኣብ ክልተ ጁምላ። ኣብዚኣ ሕጂ ሚሳል እንታይ ሂቡና ኣሎ? شرب፣ ሰትዩ። እንታይ ገይርዋ ንሱ? اشرب፣ ብትእዛዝ፣ اشرب ንወዲ፣ اشرب يا محمد، اشربي يا فاطمة. ሕጂ ዝበና እዩ ፍዕል سمع። سمع ሕጂ ብክልተ ክንመቕላ ኣለና፣ ከምታ ንሱ ዝሃበና። ንወዲ ኣዚዝና፣ ንጓል ከመይ ጌርና ንእዝዝ? اسمع። سمع። سمع ماضي። ሕጂ ቀዳማይ ነገር እንታይ ኢና ንገብር ዘለና? እዚ ماضي ኣብ أمر ነሰጋግሮ ኢና። ዳሕራይ ንወድን ንጓልን ክንገብሮ ኢና። سمع። سمع ካብ ماضي ናብ أمر ከመይ ጌርና ንቕይሮ? ከምኡ ድማ እዚ። ኦኬ፣ سمع፣ ሰሚዑ። أسمع ንወዲ። أيوه. أسمعي ንጓል። أسمع፣ أسمع ወይ اسمعي። طيب፣ ኣብ ጁምላ እትውያ። اسمعي. ክልቲአን? እወ፣ ከምቲ ንሱ ሃበና። ኦኬ። أسمع كلامي. اسمع كلامي. أسمع كلامي. اسمع، اسمع كلامي. ዘረባይ ስማዕ። أو أمر እዚ። እወ፣ اسمع كلامي. እወ። ዘረባይ ስማዕ። እወ፣ ከምኡ ድማ ነታ ጓል أسمعي كلامي. ዘረባይ ስምዒ። ضحك፣ ስሒቑ። أضحك፣ ሰሓቕ። أمر ማለት እዩ፣ ትእዛዝ። أضحك፣ እዚኣሲ ከባድ እያ፣ ምስ ከመይ ጌርካ ሰሓቕ ትብሎ ንሰብ። أضحك. اضحك. اضحك يا محمد. ኦኬ፣ اضحك يا محمد. ግን ሰብ ብትእዛዝ ዝስሕቕ ሰብ ኣሎ? اضحك يا محمد. اضحكي يا فاطمة. يا فاطمة. ሰሓቂ ማለት እዩ። ሰሓቕ፣ ሰሓቂ። ኦኬ፣ صعد፣ صعد ድማ ደይቡ ማለት እዩ። ደይቡ፣ اصعد። ቀዲምካ اصعد. اصعد፣ اصعدي ድማ ንጓል ኣንስተይቲ። اصعد ስካላ፣ ስካላ ክብል ደልየ። السلم. اصعد السلم. اصعد السلم. السلم. اصعد السلم፣ ስካላ፣ ስካላ፣ ወይ ድማ اصعدي السلم። أيوه. ንጓል። ንጓል። ኦኬ። نزل፣ ወሪዱ። نزل من፣ ወይ ድማ أنزل። أنزل. أنزل ንወዲ፣ أنزل ውረድ። أنزل من السيارة ክንብል ንኽእል። እወ፣ أنزل من السيارة. ካብታ መኪና ውረድ፣ ወይ ድማ أنزلي من السيارة። أنزلي. من السيارة ወረዲ ካብታ ሰያራ። حفظ ሓፊዙ ወይ ድማ ሜሞራይዝ ገይርዎ። ኣብ ትግርኛ እንታይ እያ ኣቡ ዓብደላ ሜሞራይዝ? ኣፅኒዑ። ሓፊዙ ክትብል ትኽእል፣ ግን ኣፅኒዑ ድማ ኣፅኒዐዮ። ያ ሜሞራይዝ እንዲ ድማ ምፅናዕ ዘይኮነስ ሜሞራይዝ። ኤኒወይ ኣፅኒዑ ክልተ ክትከውን ትኽእል እያ፣ ስታዲ ክትከውን ትኽእል፣ ሜሞራይዝ ትኸውን ትኽእል። ኦኬ خلاص። حفظ ኣፅኒዑ። احفظ احفظ سورة احفظ ካብቲ ሓዲስ ዝወሰድናዮ ሓዲስ እብን ዓባስ ዝክር። احفظ احفظ الله يحفظك. احفظ الله يحفظك. ሕጂ እዚ ብምንታይ መፅያ ዘላ? احفظ الله يحفظك ኣፅንዕ ኣይኮነን፣ ብማዕና ካልእ መፅያ ኣላ። ብማዕና እንታይ ዶ እቲ ኣዋምር ናይ ረቢ ኣይዋ ሕፈዞ ማለት ወይ ድማ ኣፅንዓዮ እቲ ትእዛዝ። ኣኽብሮ ወይ ድማ ኣኽብሮ ኣፅንዓዮ። እዋ። احفظ الله يحفظك. احفظي. احفظي الله ድማ مش احفظ الله. ኖ ኖ፣ احفظ الله። ንምንታይ ይመስለኪ الله? لأنه احفظ ንመን ክትብሊ ዘለኺ? ነቲ ትብልዮ ዘለኺ ፋዕል እዩ፣ ኣብዚ ኣይረኣይን እዩ ዘሎ ንዕኡ። ምሽ ሕጂ احفظ احفظ يا إبراهيم الله ወይ احفظ يا ገለ الله። ንሰብ ክትዛረብ ዘለኺ፣ ግን እቲ ፋዕል ኣይ ሙስተትር እዩ። ሙስተትር እዩ፣ ሕቡእ እዩ እቲ ፋዕል። መፍዑል ግን ግሁድ እዩ። احفظ الله። ሕጂ ረሱል ንመን እዩ ኢልዎ? ንእብን ዓባስ እዩ ኢልዎ፣ ግን ሽሙ ኣየምፅአን። እቲ ሕፍዝ ዝገብር እብን ዓባስ። احفظ الله، احفظ يا غلام، احفظ الله يحفظ، احفظي. احفظي الله يحفظك. ኣይዋ ሕጂ እዚኣ ጓል ዝኾነት ጓል ክትኸውን ትኽእል፣ ዘይነብ ክትኸውን ትኽእል፣ ዝኾነት ጓል። احفظي الله يحفظك يحفظك. الفاعل مستتر. يحفظك. السؤال الرابع: هات ثمانية أفعال للماضي وللمضارع والأمر. ሸሞንተ ኣፍዓል፣ ኣፍዓል ኢልና ኣፍዓል ፕሉራል ናይ ፍዕል እዩ። ፍዕል ማለት ገሲ፣ ኣፍዓል ገስታት፣ ኣፍዓል ንምንታይ? للماضي والمضارع والأمر። ሸሞንተ። ሕጂ እና ለዚ ماضي، مضارع، الأمر። ኣምር ድማ ንወድን ንጓልን እዩ ዘሎ ክልቲኡ። ሕጂ ንኺድ እንታይ ደልዩ ዘሎ ሸሞንተ ፍዕል ከነምፅእ። ما شاء الله ኣይትወድኣኒ። صباح الخير. صباح الخير. مسح. ኦኬ تفضلي. تفضلي. الأول فعل ናይ ماضي هبني. ماضي مسح. مسح نلمين سين حاء مسح. يمسح. يمسح إنها الفعل المضارع. يمسح يمسح. فعل أمر امسح. فعل أمر. ንወዲ። فعل أمر امسح. فعل أمر امسح امسح امسح. امسحي. أيوة امسحي. ሕጂ እቲኣ መጀመርታ مسح ደምሲሱ፣ يمسح ይድምስስ ኣሎ፣ امسح ደምስስ፣ امسحي ንጓል ደምስሲ ማለት እዩ። ሕጂ ነቲ ዝሰምዕ ክበርህ ሓንቲ ሕቶ امسح وامسحي እንታይ ትፍሊ? ሕጂ እንታይ ወሲኽና ንጓል امسحي? ያእ ወሲኽና። ያእ ወሲኽና። ኦኬ طيب ما شاء الله تفضلي. ኣብ ካልኣይ እንድሕር ከይድና ኣብ قرأ እንድሕር ጀሚርናዮ። طيب. قرأ. قرأ قاف قاف راء همزة. ألف. قرأ. يقرأ. ያእ ወሲኽና ናይ ሙዳርዕ ምልክት ያእ ድሕራይ ድማ يقرأ. اقرأ. اقرأ. اقرئي. اقرئي، اقرئي. طيب، ثالث. سمع. سمع. يسمع. يسمع. اسمع. اسمع. اسمعي. اسمعي. دخل. أيوة، دخل. دخل. ኣትዩ ማለት እዩ። يدخل. يدخل. ይኣቱ። ادخل. ادخل. እተው። ادخلي. እተዊ። غسل. غسل. ይሓጽብ። غسل. يغسل. يغسل. ሓጺቡ። اغسل. اغسل. ሕጸብ። ሕጸብ። اغسلي. اغسلي. ሕጸቢ። شرب. شرب. ሰትዩ። يشرب. يشرب. ይሰቲ። اشربي. اشرب. اشرب. اشربي. اشربي. ሰትያ። ኖ፣ ኖ፣ ስተይ። እዚ ኣለኺ። ስተይ። ስተይ። كتب. كتب. ጽሒፉ። يكتب. يكتب. ይጽሕፍ። اكتب. اكتب. ጸሓፍ። اكتبي. ጸሓፊ። اكتبي. درس. درس. ተማሂሩ። يدرس. يدرس. ادرس. ادرس. ይመሃር። ادرسي. ادرسي. ተመሃሪ። صحيح، سليم. ጽቡቕ። ጌጋ ዘይብሉ። السؤال الخامس، اكتب كلمات الأذان. ሕጂ ከምቲ ንስኻ ትብሎ ወይ ከምቲ ንስኺ ትብልዮ ክጽሕፍ እየ ኣነ። ብጌጋ እንተ ኢልክኒ፣ ብጌጋ ክጽሕፍ እየ። ብሳሕ እንተ ኮይኑ እቲ ጽሕፈት። ሕጂ እቲ ናይ ኢምላእ ኣብዚ ይፈላለ። ኣይ፣ تفضل. كلمات الأذان. ኦኬ። الله أكبر، الله أكبر። እዚ ድማ ዓቢ ጎይታ፣ ዓቢ ኣላህ ንብል ዝዓበየ፣ الله أكبر. الله أكبر ክልተ ሻዕ። ክልተ ሻዕ። الله أكبر، الله أكبر. الله أكبر، الله أكبر. أشهد أن لا إله. أشهد، أشهد أن لا إله إلا፣ ኣብዚ ሕጂ ንእሽትለይ ኣሌፍ ኣሎ። መንውሕ ኢላ ዘብለኒ ዘሎ። إله، أشهد أن لا إله إلا الله. إلا الله، إلا الله. ኦኬ። أشهد أن محمدا رسول الله. أشهد እዚ أن ነይራ፣ እዚኣ أن محمدا رسول الله። حي على الصلاة ክልተ ግዜ። رسول الله። أيوه። حي على الصلاة። حي، حي على الصلاة። حي على الفلاح። حي على الفلاح። እዚ ድማ ካብ መጀመርያ ጀሚረ ነይረ ከብሎ ክገልጾ ትርጉሙ ብትግርኛ፣ الله أكبر، الله أكبر፣ ኣላህ ሲ ዝዓበየ ጎይታ፣ أشهد أن لا إله إلا الله፣ أشهد ይምስክር፣ أن ድማ ብርግጽ ምሽ፣ ብርግጽ لا إله ጎይታ ዝበሃል የለን إلا الله፣ إلا ድማ ብጀካ ኣላህ سبحانه وتعالى። أشهد أن محمدا رسول الله፣ ከምኡ ድማ ይምስክር ብርግጽ፣ أشهد ብርግጽ ይምስክር፣ أن ድማ أشهد ይምስክር፣ أن ብርግጽ محمد رسول صلى الله عليه وسلم፣ محمد محمدا። محمدا ومحمدا ومحمدا፣ ኦኬ፣ እንታይ ሽሙ ስለ ዝኾነ፣ مفعول به ስለ ዝኾነ። ኩሉ ሻዕ ድሕሪ أن ዝመጽእ ሽም فتحة ኣለዎ። فتحة። እቲ ካልኣይ ዝመጽእ ضمة ኣለዎ። ኩሉ ሻዕ። أيوه። محمدا رسول الله። رسول ድማ ልኡኽ ኣላህ። حي على الصلاة፣ حي ድማ ንበገስ፣ ን على ን صلاة፣ ስግዳን ወይ ሰላት። حي على الفلاح ድማ ንበገስ ን ሳክሰስ ወይ ድማ ዓወት፣ فلاح ዓወት ማለት እዩ። ዓወት ናይ ዱንያ፣ ዓወት ናይ ኣኽራ። ኦኬ፣ እንደገና الله أكبر، الله أكبر ክልተ ግዜ። ኦኬ፣ እዚኣ ክንደግማ ኢና። الله أكبر، الله أكبر، الله أكبر። እወ፣ ክልተ ግዜ። لا إله إلا الله። ብኣ ትድምደም። لا إله إلا እወ፣ እዚ ድማ ከምታ ዓንተወይ ዝገለጽናያ፣ ጎይታ ዝበሃል የለን ብጀካ ኣላህ። ما شاء الله። السؤال السادس. السلام عليكم ورحمة الله. وعليكم السلام ورحمة الله وبركاته أبو وليد. أهلا. ይስማዕ ኣለኹ ድየ ሕጂ? ሕጂ ጽቡቕ ኣለኻ። ኦኬ። ኣነ ክጅምር እሞ። اقرأ واشرح المعاني الكلمات. اقرأ ኣንብብ፣ واشرح ትርጉሙ፣ ትርጉም ናይቲ ቃል፣ ታሽሙ ግለጽ ማለት እዩ። يقيم፣ يقيم ማለት يقيم الصلاة ሕጂ ወይ ይትስእ ወይ ድማ ንሰላት ተስኡ ይብል ማለት እዩ። يقيم። اللتان مؤنث ኮይኑ ንደቂ ኣንስትዮ ኮይኑ ካብ ክልተ ንላዕሊ ወይ ካብ ሰለስተ ንላዕሊ። ክልተ፣ ክልተ። ክልተ። اللتان፣ ክልተ። اتجه፣ اتجه القبلة፣ ከምዚ ናብ ቅብላ ገጹ ርእዩ ትብሎ። اتجه القبلة፣ اتجه። أن፣ أن መረጋገጺ ማለት እዩ። أن لا፣ أن ብጀኩ የለን ማለት እዩ። أن ኣብ ጅምላ እታ ክትገልጻ ከለኻ ማለት እዩ። أن لا إله፣ ብጀካ ኣላህ ካልእ ኣላህ የለን ማለት እዩ። ኖ፣ إله። أن፣ آسف፣ أن ብርግጽ ማለት ኣይኮነትን ኡስታዝ? أن፣ أن ብርግጽ እያ እዚኣ። أن። أن ብርግጽ እያ። أن እዚኣ እንታይ ሽሙ እያ? ንሓርፍ ናይ ተፍሲር ድሕሪኣ እንታይ ከም ዝመጽእ ትገልጽ እያ። أيوه፣ ኦኬ። أيوه، شكرا. ግን ኣብ ንበይና ብዙሕ ማዕና ኣይትበካን እያ። ግን ሕጂ መሰለን أشهد أن لا إله إلا الله፣ أن ካብ በልካ ድሕሪ أن ላ እንታይ ተፍሲር ትበኒ ኣለኻ? ብጀካ ኣላህ ሲ የለን። ኣን ትገልጸለይ ኣለኻ ድሕሪ ኣንስ እቲ ዘረባ እንታይ ምዃኑ። لا إله إلا الله የለን ብጀካ ኣላህ። ኣብዚ ግን أشهد أن محمدا ብርግጽ ሙሐመድ ነቢ። أيوة، شكرا، بارك الله فيك. تفضل. إله. ኢላህ ማለት ኣላህ ማለት እዩ። ሕጂ እዚ ከይንደናገር እዚኣ ኢላህ ጽቡቕቲ ኣብ ቁርኣን ከምዚኣ ትጸሓፍ። ላኪን ኣብዚ ንእሽትለይ ኣሌፍ ኣሎ ንሱ እዩ እምበር ኣሌፍ ተዘይህሉ እዚ ሕጂ ኢላሃ ምበልና ነርና። ኢላሃ ግን ኣብዚ ኣሌፍ ኣሎ ንእሽትለይ ኣይንጽሕፎን ኢና። لأن ቁርኣን ብኸምኡ ስለ ዝመጸ ከምቲ ናይ ቁርኣን ኣጸሓሕፋ እዮም ጽሒፎሞ ዘለዉ። ኢላሃ ኢ ላም ዳሕራይ ንእሽትለይ ኣሌፍ ኣሎ እዚ ኢላሃ which is equals ከምዚ ምጽሓፍ ማለት እዩ። ኣብ ክንዲ ከምዚ ነዊሕ፣ እዚ ነዊሕ ኣሌፍ እዩ። እዚ ሕጂ ኢላሃ፣ እዚ ኢላሃ the same እዩ። ግን ብኸምዚ ይጸሓፍን እዩ። ቁርኣን ብኸምዚ ስለ ዝመጸ ኩሉ ሻዕ ናይ ቁርኣን ኣጸሓሕፋ ንጽሕፎ ኢላሃ። ተፈደል። ኦኬ። ኢላ ብጀካ ማለት እዩ። እዋ። ኣና ብርግጽ፣ ራሕመቱ ርህራሄኡ፣ ራሕማ ርህራሄ፣ ኣይዋ። ሓያ፣ ያኒ ንበገስ ማለት ይኹን። ሓያ ዓለ ሰላት፣ ኣይዋ። ናብ ሰላት ንበገስ። ኣልፈላሕ ዓወት እዩ። ቀድ ብጀካ ወይ ኦንሊ ከምዚ። ያ። ቀድ። ቀድ ክልተ ማዕና ኣለዋ። ቀድ ኣብ ቀድ። ድሕሪ፣ እዎ፣ ቀድ ምስ ፍዕል ማዲ እንተ ኣትያ። ቀድ ረአ፣ ሪኡ። ሕጂ ቀድ ሰሚዐ ኣላሁ ቀውለ ለቲ ትብል። ቀድ ሰሚዐ ኣላሁ ቀውለ ለቲ። ብርግጽ ማለት ሕጂ ቀድ ሰሚዐ ኣላህ፣ ኣላህ ቀድ ሰሚዐ ብርግጽ። እንተ ደኣ ሕጂ ምስ ፍዕል ሙዳርዕ መዚያ ቀድ የንጀሑ፣ ቀድ የንጀሑ ኣጣሊቡ። እንተ ደኣ ቀድ የንጀሑ ኣጣሊቡ ኮይና፣ ተምሃራይ might be ማሓለፈ ነይሩ። ይሓልፍ ይኸውን። Maybe or might be. تفضل. ኦኬ። ረፈዐ ኣልኣዛን፣ ያኒ ኣዛን ወይ ድማ ኣዚኑ ወይ ድማ ኣዛን። እዎ፣ ኣዚኑ ወይ ኣዛን ኣልዒሉ። ረፈዐ ኣልኣዛን ሲረን፣ ሲረን ያኒ ምስጢር ክትብሎ ትኽእል ወይ ድማ ብውሽጥኻ ትዛረቦ፣ ከምዚ ሕጂ ሰላት ብውሽጥኻ ቁርኣን ትቐርእ ወይ ገለ። እዎ። ሲረን። መውቁት ግዜ እዩ። እዎ። ጀህረን ዓው ኢልካ ማለት ተብሎ ማለት እዩ። እዎ። ኣይደን ከምኡ ድማ በረካትሁ በረካ ማለት እዩ። በረከት ይበሃል ማለት እዩ ትግርኛ። ኣለዛኒ ክልተ ነወዳት ማለት እዩ፣ ንደቂ ተባዕትዮ። ما شاء الله. كويس جدا. سرا، سرا، سرا ኣንጻር ናታ ጀህረን። ጀህረን። طيب. السؤال السابع. السؤال السابع، ما الفرق بين الطرفين؟ طرفين، طرف ማለት እዚ ሓደ ጠረፍ፣ እዚ ጠረፍ፣ طرفين። ما الفرق بين الطرفين؟ እዚ ወዚ። ዓንዲ ማለት ድዩ ዝኸውን ዘሎ ብትግርኛ? እዎ፣ ما الفرق بين العمودين، بين الطرفين؟ መንጎ ክልተ ዓንዲ፣ በዚ ዘሎ፣ በዚ ብየማን ዘሎ፣ ብጸጋም ዘሎ። ንሕና ሽም ንሃቦ ዝኾነ፣ መሰለን ኣሌፍ ወባእ ንበሎ። ሕጂ እንታይ እቲ ፈርቅ? መን የንብበለይ? መን ይነግረኒ? እቲ እንታይ ጎዲሉ ኣሎ? እንታይ ተወሲኹ ኣሎ? ኣብዚ ካብ ክልተ ጥራይ ፍዕል ፋዕል፣ ኣብዚ ግን ሰለስተ ሂቡኒ ኣሎ። ሕጂ እቲ ጎዲሉ ዘሎ ነገር ንፍለጥ። ብኸምኡ ድማ ፋዕል እንታይ ምዃኑ ወይ መፍዑል እንታይ ምዃኑ ክነግረና እዩ እዚ ባዕሉ። ሕጂ እንተ ደኣ ፈሊጥና። ኦኬ፣ نعم. يشرب المريض. ሕጂ ብትግርኛ ግለጽለይ፣ እቲ ፈርቅ ክንፍለጥ፣ ክበርህ መታን። ኦኬ፣ እቲ ሕሙም ሰትዩ ወይ ሰትዩ እቲ ሕሙም። የሽረቡ ኢልኪ። ኣይሰተየን። ይሰቲ እቲ ሕሙም፣ ሶሪ። ኣይዋ፣ እቲ ሕሙም ይሰቲ። እንታይ ይሰቲ ኣሎ? ኣይነገረንን ኣብዚ። ሳሕ። የለን፣ ዜሮ ኣይነገረን። ሕጂ እንታይ ኣሎ ኣብዚ ሕጂ? يشرب المريض። ነዚ እንታይ ንብሎ? ነዚ ቀዳማይ يشرب። فعل مضارع። فعل مضارع። المريض ኸ፣ ነቲ ፍዕል ዝገብር ሰብ እንታይ ይበሃል? ፋዕል። ፋዕል። ኣብ ተርሚኖሎጂ ናይ ግራመር እንተኮይኑ እዚ ፍዕል ይበሃል፣ እዚ ፋዕል ይበሃል። ኣይዋ። ሕጂ ተድንብ ከዓ ካልኣይ ጠርፍ። እታ ካልኣይቲ ድማ يشرب المريض دواء or الدواء። الدواء። ኦኬ። ተፈደል። ሕጂ ኸ እንታይ ተወሲኹ? ይወስድ እቲ ሕሙም ፈውሲ፣ دواء። ኣይዋ። ሕጂ በል፣ ሕጂ እቲ ናይ ተርሚኖሎጂ ናይ ግራመር ንምሳእ፣ እዚ እንታይ ይበሃል? يشرب። فعل مضارع። ፍዕል። እዚ ኸ እንታይ? مضارع። እወ፣ እዚ ኸ? እሱ ከዓኒ ፋዕል ኢልናዮ እቲ ዝወስድ ዘሎ። ኣይዋ። ሕጂ እንታይ ተወሲኹ ኣብዚ? الدواء። እንታይ ይበሃል እዚ ሕጂ? مفعول። مفعول። لأنه እቲ ዝውሰድ ዘሎ፣ እቲ ፍዕል ዝገብር ዘሎ ፋዕል ይበሃል። እቲ ኣብ ልዕሊኡ እቲ ፍዕል ዝፍፀም ዘሎ مفعول። خلاص። ሕጂ ገሊፅክያ፣ ማሻኣላ። ከምኡ ኢልክ ቀፅሊ ድማ ምስ፣ ኣይ፣ ተፈደል። يأكل الابن፣ ابن። الابن። الابن። ሕጂ ኣል ክንብል ኣለና ኣብ ኩሉ? ኖ፣ ኖ፣ ምሽ እቲ ኣሊፍ ከ ኣይትብልያን እኮ። يأكل الابن። يأكل الابن። ያ። እንተ ደኣ ፋስ ፅቡቅ ጌርክ ኣንቢብክያ يأكل الابن ክትብል ኢኺ። እንተ ደኣ ግን ገና ፅቡቅ ጌርክ እንተ ደኣ ዘይተንብቢ ኮይንኪ يأكل الابن ክትብል ኢኺ። ከሕልፋ እየ ኣነ፣ لأنه ኣይተረዳእክያን ኢለ ከሕልፋ እየ እምበር يأكل الابن ክትብል ኢኺ። ما شاء الله عليك። ኣይዋ። ሕጂ ኣስተብህሊ እሙ ሓቢባ። ፋዕል ኩሉ ሻዕ እንታይ ኣለዎ? ደማ። ደማ ኣለዎ። መፍዑል እንታይ ኣለዎ? ፈትሓ። ኣይዋ። እዚኣ ክነስተብህል ኣለና። እቲ ግራመር እንታይ ክነግረና እዩ ዝደሊ ዘሎ? እቲ መጨረሽትኡስ ንምንታይ ኢና ዱ ንብል፣ ዳ ንብል፣ ንዑ እዩ ክነግረና። ቦታ ናይ ፋዕል እንተመፂኡ ደማ፣ ቦታ ናይ መፍዑል እንተኮይኑ ኩሉ ሻዕ ፈትሓ እዩ። ተፈደል። يأكل الابن። ኦኬ። እቲ ቆልዓ በልዕ ወይ ከዓ ይበልዕ እቲ ቆልዓ። ኣይዋ። صح? ኣይዋ፣ ፅቡቅ ኣሎ። ማሻኣላ። ኣብዚ ሕጂ ፋዕል የለን፣ መፍዑል የለን። ኣይሃበንን፣ ኣይሃበንን። እንታይ ከም ዝበልዕ እንድዒ። يأكل الابن ጥራይ። ተፈደል። እዛ ካልኣይ። يدخل الولد البيت። ኣይዋ። ይኣቱ እቲ ቆልዓ ናብቲ ገዛ። ማሻኣላ። ተፈደል። يدخل الوالد። ኣይዋ። ይኣቱ እቲ ቆልዓ። ኖ፣ ኖ፣ ቆልዓ ኣይኮነን። الوالد። ኦ፣ ሶሪ፣ ኣሊፍ ኣላታ። እቲ ኣቦ። እቲ ኣቦ፣ ኣይዋ። يصلي الأب المغرب። يصلي الأب المغرب። እቲ ኣቦ ይሰግድ ኣሎ صلاة المغرب። ኣይዋ። يصلي الأب። እቲ ኣቦ ይሰግድ። ኣይዋ፣ እንታይ ከም ዝሰግድ ኣይነገረንን። ኣብዚ ግን ነጊሩኒ፣ المغرب ኢሉኒ። صح። تقرأ الأسرة الفاتحة። الفاتحة። መፍዑል ስለ ዝኾነት። الفاتحة። يقرأ سورة الفاتحة። ኣይዋ። تقرأ الأسرة። ጥራይ ኣይነገረንን እንታይ ከም ተነብብ፣ ከም ትቐርእ ዘላ። تقرأ الأسرة። ሕጂ እዚ ፍዕል ወፋዕል ጥራይ ሂብኒ። ኣብዚ ግን ፍዕል፣ ፋዕል፣ መፍዑል። መፍዑል ሰለስተ። ኣይ፣ ተፈደል። يأكل الابن تفاحة። ኣይዋ፣ يأكل الابن التفاحة። እቲ ቆልዓ ይበልዕ ቱፋሕ። ኣይዋ። ጽቡቕ፣ ማሻኣላ። السؤال الثامن. اقرأ واشرح معاني الكلمات. دال وضاد. دال وضاد. اقرأ واشرح المعاني الكلمات. ኦኬ። دل ማለት መሪሑ ማለት። ኣይዋ፣ دل። اقرأ واشرح። ወላ ሓንቲ ኣብ ሰንተንስ ገለ ኣየእቱን እየ፣ ጥራሕ ምትርጓም ጥራሕ እዩ፣ ምሽ? ኦኬ። ኦኬ። ضل ድማ ሃፂፁ ወይ ስሒቱ። ضل፣ ያ፣ انحرف ወይ፣ ያ። ولا الضالين። تفضل. درب፣ درب ማለት መንገዲ፣ ራውት? ኣይዋ፣ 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 درب። درب፣ ኦኬ። ضرب ምህራም እያ። ምህራም እያ። ኦኬ። ድሕሪኡ ረዳዓ፣ ረዳዕ ከምዚ ከልኪልዎ፣ ምኽልካል። እዋ፣ ከልኪልዎ፣ ኣይዋ። ጽቡቕ ኣለኹ። ረዳዕ ክትብል ከለኻ ከምዚ ኣብ ውግእ ገለ ያ፣ እወ፣ ረዳዕ፣ እወ። ቅዋት ረዳዕ ትብል ናይ ፎርስ ናይ ምኽልካል ወይ የለን። ረዳዕ፣ ከምዚ ረዳዕ። ዲፈንሲቭ ዓይነት። ያ። ኦኬ። ረዳዓ ድማ ብዛል፣ እዚኣ ድማ ምጥባብ ማለት እዩ። ከምዚ ቆልዓ ረዳዓ፣ ጡብ ኣዲኡ ምስታይ ረዳዕ። ያ፣ ረዳዕ። ኦኬ። ሓዲድ፣ ሓዲድ ሓፂን። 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 ሓዲድ፣ እዚኣ I'm not sure። ዝተሓተ ነገር ወይ ከምዚ ሆፕለስ ምዃን። ኣይዋ፣ ማዕነውያቱ ፊል ሓዲድ ንብል። ያዕኒ ኣስፈለ ሳፍሊን ማለት እዩ። ሞራሉ ሎው ኣሎ። ሓዲድ። ሎው፣ ኦኬ። ሓዲድ፣ ኦኬ። ባዕድ ትብል ከለኻ ድሕሪ ገለ። ባዕድ ልኣክል፣ ባዕድ ልሰላት። ኣይዋ። ገለ፣ ድሕሪ ገለ፣ ድሕሪ ሓደ ነገር። ኣክሽን ማለት እዩ። ባዕድ ድማ ብዛል፣ ባዕድ ገሊኡ ማለት እዩ። ባዕድ ናስ ገሊኡ ሰብ፣ ባዕድ ከሊማት ገሊኡ ዘረባ። ሕጂ ባዕድ ማለት ገሊኡ ማለት እዩ። ሳም ኦፍ ማለት እዩ። ትሕቲኡ ኣሎ፣ ይረኣየኒ የለን። ባዒድ፣ ባዒድ ድማ ርሑቕ ማለት እዩ። መሪድ ድማ ሕሙም ማለት እዩ። ዓዳ፣ ዓዳ ድማ ፕሪፔር ገይሩ፣ እንታይ ይበሃል? ዓዳ ዓዳ። ተዳልዩ። ኖ፣ ኖ፣ ዓዳ፣ ዓዳ። ቆፂሩ ወይ ፈቒዱ። ቆፂሩ ፈቒዱ። ኦኬ። እስትዕዳድ ይሓስብ ኣለኹ ኣነ። ኣይዋ። ኖ፣ እቲ ኣስተዓዳ፣ هو ዓዳ። ኣስተዓዳ፣ ኦኬ። ዓዳ ቆፂሩ ማለት እዩ። ፈቒዱ። ቁፅሪ። ዓዛ ድማ ከምዚ ነኽሰካ ከልቢ፣ እቲ ከልቢ ዓዛሁ ትብል ወይ ነኺስዎ። ድሩስ፣ ድሩስ ድማ ለሰንስ ወይ ድማ ኣስተምህሮ ማለት እዩ። ዙሩስ ድማ ብዛል፣ ክርምቲ ማለት እዩ። ምሽ ሓንቲ፣ ጀምዕ ክርምቲ፣ ብዙሓት። ዳርስ ሓንቲ እያ፣ ዙሩስ ድማ ብዙሕ ክርምትታት ማለት እዩ። I think ንሳ እያ፣ ምሽ ተወዲያ? ያ፣ ንሳ እያ። ባረከላሁ ፊኩም። السؤال التاسع. السؤال التاسع. أجب. መልሲ ሃብ። ሕቶ፣ كم ركعة في صلاة المغرب؟ كم ركعة في صلاة المغرب؟ في صلاة المغرب ثلاث ركعات. ثلاث. ثلاثة ركعات. ثلاث. ثلاث ركعات. ثلاثة ركعات. ቁፅሪ 2፣ ماذا يقرأ مصلي في الركعة الأولى والثانية؟ يقرأ مصلي في الصلاة الأولى الثانية سورة الفاتحة. سورة الفاتحة. آيات من القرآن. أيوة، ما شاء الله. سورة الفاتحة وآيات من القرآن. آيات من القرآن. سورة الفاتحة وآيات من القرآن. ዝኾነት ኣያ፣ ክልተ ኣያ፣ ሰለስተ ኣያ፣ وآيات من القرآن. طيب. ቁፅሪ 3፣ ماذا يفعل مصلي عند يكبر للصلاة؟ ماذا يفعل المصلي عندما يكبر للصلاة؟ يرفع يديه عندما يكبر. يرفع يديه عند تكبيرة. أو عندما يكبر. أنه يفعل ስለ ዝበለ ጽቡቕ መልሲ። يرفع. ماذا يفعل المصلي عندما يكبر الصلاة؟ يرفع يديه عندما يكبر. ቁፅሪ 4፣ كم مرة يقرأ ከምታ ዘላ ኣንብብያ። كم مرة كم مرة يقرأ مصلي التشهد في صلاة الصبح؟ كم مرة يقرأ ኣንብብያ ኣጌ። كم مرة يقرأ المصلي التشهد في صلاة الصبح؟ أيوة. يقرأ مصلي في صلاة الصبح التشهد مرتين، مرة واحدة. مرة، أيوة، مرة واحدة. مرة واحدة. مرة واحدة. في صلاة الظهر. Yes. صلاة الظهر، يقرأ مصلي التشهد مرتين. في صلاة الظهر مرة ولا مرتين؟ مرتين. مرتين، أوكي. مرتين. مرتين. مرتين ወይ ድማ مرتان። مثنى ስለ ብኣልፍ ኑን ወይ ያእ ኑን። مرتين. صلاة المغرب يقرأ مصلي بصلاة المغرب مرتان. في صلاة المغرب ከምኡ ድማ مرتان፣ مرتان ክብል ይኽእል ወይ مرتين። مثنى ስለ ዝኾነ مثنى ኢልና ወይ ብኣልፍ ኑን ወይ ብያእ ኑን። مرتان ወይ مرتين። تفضل. كم مرة يسجد مصلي في صلاة الصبح؟ يسجد مصلي أربعة. كم مرة يسجد እዚኣ ላም፣ እዚኣ ላም ናይ ግድን ከድምፅ ኣለኪ፣ لام القمرية። يسجد المصلي. يسجد المصلي أربع سجدات. في صلاة الصبح أربع سجدات. أربع سجدات. في صلاة المغرب. صلاة المغرب، يسجد ست سجدات. يسجد المصلي في صلاة المغرب ست سجدات. ست سجدات. أربع سجدات. في صلاة العشاء. كم؟ صلاة العشاء، يسجد ثمانية سجدات. يسجد المصلي في صلاة العشاء ثمانية سجدات. ثماني، ثماني، ثماني سجدات. ثماني سجدات. طيب. ቁፅሪ 6፣ ماذا قرأت الأسرة في الركعة الثانية؟ في الركعة الثالثة. أيوة. ዝኾነ ክትብል ትኽእል እዚኣ። الفاتحة. أيوة. قرأت الأسرة الفاتحة. ኣይፅሕፋን خلاص الفاتحة። ግዜ ክነቆጥብ الفاتحة። طيب، ما شاء الله. ጽቡቕ። إجابة صحيحة. السؤال العاشر. كون جملا. كون الجمل ይብለና ኣሎ። መስርት ሰንተንስ ወይ ድማ ሙሉእ ሓሳብ። እዚኣ እንታይ ኢላትና? المغرب፣ المغرب ድማ ሰላት ሰዓት፣ ኣብ ግዜ ክጽልምት ከሎ ዝስገድ። بكر ሽም ናይ ሰብ፣ صلاة ስግዳን፣ يقيم፣ يقيم ድማ ደው የብል ማለት እያ ትርጉማ። ግን ኣብዚኣ እንታይ ተጠቂሞምላ ኣለዉ? ይጅምር ወይ ይሰርሕ ወይ ይገብር ማለት። ኦኬ። بكر ወይ ድማ ብፍዕል ክንጅምር። يقيم صلاة المغرب بكر። ወይ ድማ يقيم بكر። أيوة، فعل وفاعل ተምፂኻ ጽቡቕ። يقيم بكر። يقيم فعل እዩ። እቲ ዝገብር ዘሎ መን እዩ? فاعل እዩ። بكر። يقيم بكر እንታይ ይገብር ኣሎ? يقيم بكر صلاة مفعول صلاة المغرب። ما شاء الله። ሕጂ ሰሪዕናዮ ርኢኻ። እቲ ፍዕል ቀዳማይ መፂኡ፣ ፋዕል ካልኣይ መፅዩ፣ መፍዑል ሳልሳይ መፅዩ። ዳሕራይ المغرب مضاف إليه ምስ ፍዕል ምስ ሰላት المغرب፣ ንሰላት المغرب ዝገልፅ እዩ። ድሕሪ መፅዩ። ተራ ተሪእና። ማሻኣላህ። ኣይዋ። ተፈضل። محمدا ሽም ናይ ሰብ፣ الله ሽም ናይ ኣላህ ጎይታ፣ أن ብርግፅ፣ رسول ልኡኽ ናይ ረቢ፣ أشهد ድማ ይምስክር። ሕጂ ብመን ሽሙ ክንጅምር? ብፍዕል ክንጅምር። أشهد። ሕጂ أشهد ክትብል ከለኻ ኣቡ ዓብደላ መን እዩ ዝዛረብ ዘሎ أشهد ክብል ከሎ? ኣነ። ኣይዋ። ሕጂ أشهد ካብ በልካ ፋዕል ሕቡእ እዩ። ሕቡእ ክብል ከለኹ أشهد ቦታ ዝገብረላ እንታይ በልኩ ነይረ? أشهد أنا ማለት እዩ። أشهد أنا፣ أنا ስለ ዘየለ ሕጂ እንታይ ኢና ንብል? أشهد فاعل፣ I mean أشهد فعل። እቲ ፋዕል እንታይ ክንብል ኢና? ሕቡእ እዩ፣ which is ኣነ ብዛዕባ ነፍሰይ ይዛረብ ዘለኹ። أشهد ዳሕራይ ከ? ሙስተትር ማለት ድዩ? ሙስተትር እዩ። ላን ክትደግሞ የብልካን። أشهد أنا ገለ ክትብል ሲ፣ ኣይ ሪደንደንት ማለት ተንውዖ ኣለኻ። ኣይድልን። أشهد። أشهد ብርግፅ። أن። ኣይዋ። ሕጂ أن መፅያ። ኩሉ ሻዕ أن እንተ መፅያ፣ أن ናይ ርግፅ፣ ናይ ፍዕል ናይ ርግፅ እያ። ዳሕራይ ድማ ካልእ ስራሓ እንታይ? أن ክልተ ዓይነት ኣለዎ። أن حرف توكيد ይብልዎ። توكيد ማለት ካብ ሙኣከድ ናይ ምርጋፅ ሓርፍ። ወካልእ ድማ ስራሓ እንታይ? حرف توكيد ونصب፣ ንስባ፣ ፈትሓ ትህብ ጥቓኣ ዘሎ። ክልተ እዩ ስራሓ። حرف توكيد ونصب። حرف توكيد ካብ ኮነት ኣረጋጊፅካለይ እኑ እቲ ዘረባ ድሕሪ እዚ ዝመፅእ ርጉፅ ምዃኑ፣ ሹር ምዃኑ ብማዕና ማለት እዩ። በቲ ግራማቲካል ግን እንታይ እያ ትገብር? ድሕሪኣ ዝመፅእ ሽም ፈትሓ ትህቦ። أشهد أن፣ ሕጂ መን ክመፅእ ድሕሪኣ? محمدا። ኣይዋ፣ ሕጂ ሪኢኻ أن ስለ ዝመፀ እቲ محمدا محمد ኣይበልናን፣ محمدا ኮይና። لأنه أن ጥቓ محمد ጥቓ أن ስለ ዘሎ محمدا ኮይና። ብኸምኡ እዩ፣ حرف توكيد ونصب ይብልዎ። ሓርፍ ናይ ተውኪድ ነቲ ዘረባ ሙኣከድ ትገብሮ፣ at the same time grammatically ፈትሓ ትህቦ ወይ ነስባ ትህቦ። أشهد أن محمدا رسول الله። ኣይዋ፣ ረሱል። ድሕሪኣ ዝመፅእ ግን ጥቓኣ ዝመፅእ ፈትሓ ኣለዎ። እቲ ካልኣይ ዝመፅእ ኩሉ ሻዕ ደማ ኣለዎ። ንሰብ ወላ ብኣዛን ገሊኡ ይጋገ እንታይ ይብል? أشهد أن محمد رسول፣ ያዕኒ በቲ ግራማት እንተኸይድና ጥቕኡ ዝመፅእ መፍቱሕ። أشهد أن محمدا رسول الله። صحيح። أشهد أن محمدا رسول الله። ኣይዋ። እዚ ሕጂ እዛ الله ጌራታ ዘላ ታሽሙ ማለት እያ። رسول፣ لأنه እዚ ሕጂ ክልተ፣ ሕጂ እንታይ ኢልና ኣብ ዝሓለፈ መራ ተንኪፍናዮ ነርና። እንተ ደኣ ኣብዚ ሕጂ ረሱል እንታይ ማዕሪፋ ድዩ ወላ ነኪራ? ረኣዩ ባዕሉ። ነኪራ። ነኪራ፣ لأنه ኣል የብሉን። ኣላህ ከ እንታይ? ማዕሪፋ። ማዕሪፋ። ሕጂ እቲ ሩልስ፣ እቲ ግራመር እንታይ ዝብለካ? ነኪራ ፕላስ ማዕሪፋ እንተመፅዩ፣ ነኪራ ፕላስ ማዕሪፋ እንተመፅዩ ጥቓን ጥቓን እቲ ቀዳማይ ደማ ይህልዎ፣ እቲ ካልኣይ ከስራ ኣለዎ። لأنه እንታይ ይበሃል እዚ? مضاف ومضاف إليه። ረሱል ናይ መን እዩ? ረሱል ናይ ኣላህ እዩ። ሕጂ መሰለን እንተ ደኣ ኢለ كتاب ሕጂ كتاب مدرسة እንተምፅእ ሕጂ ከመይ ገይረ ከንብባ እየ? ክልተ እዚኣ ከመይ ክብል? እዚኣ كتاب ካብ በልኩ እዚኣ እንታይ ክትኸውን እያ? مدرستي። ቲ፣ ኣይዋ፣ لأنه كتاب ናይ ምንታይ? ናይ መድረሳ እዩ። ከምኡ ድማ ረሱል ናይ መን እዩ? ረሱል ናይ ካልእ ኣይኮነን፣ ረሱል ናይ ረቢ፣ رسول الله። ኩሉ ሻዕ ክልተ ሽም እንተመፅዩ እዚ ደማ እዚ ከስራ። كتاب المدرسة። መሰለን قلم طالب እንተምፅእ ሕጂ ከመይ ገይረ ከንብባ እየ? قلم طالب። قلم طالب። قلم طالب፣ ኣይዋ። ከምኡ። ኣይዋ፣ شكرا። እዚኣ ድማ ሳልሰይቲ الأولى። الأولى። ወይ الأولى። ኣይዋ፣ الأولى፣ الأولى። الأولى መጀመርያ ማለት እዩ። እዚኣ ሕጂ الأولى ናይ ሙአነስ ናይ الأول እያ። الأول ንወዲ እንተኮይኑ الأول ትብል፣ ንጓል እንተኮይኑ ግን الأولى ትብል። ኣይዋ፣ الأولى። الأب፣ ኣቦ። ኣይዋ። الفاتحة፣ ፋቲሓ እታ ሱራ ናይ ቀዳመይቲ ሱራ፣ ሱረት ኣልፋቲሓ። ኣረክዓቱ። ኣረክዓ ከም ድላይካ፣ ኣረክዓቱ ወይ ኣረክዓታ ከም ድላይካ። ዳሕራይ ኢና ንፈልጥ እታ ድያ ወላ ቱ ምዃና ኣብቲ ጁምላ ምስ ኣተወት። ኣይዋ። ከም ድላይካ በል። ወይ ድማ እታ ሴፍ ዝበልካያ ኣረክዓ። ኣረክዓ ወሴፍ ድማ ሰክትን ተስለም። ኣይዋ፣ ሰክትን ተስለም። ኣይዋ። ፊ ድማ ኣብ ማለት እዩ። ቀረኣ ቀሪኡ። ሕጂ እንታይ ንገብር? ብፍዕል እንደይ ንጅምር። ኣይዋ። ቀረኣል ኣቡ። ኣይዋ፣ ሕጂ ፍዕል ጀሚርካ ኦርደር ማለት ቀረኣ ፍዕል መን እዩ ዘንበበ? ፋዕል ኣልኣቡ። ኣልኣቡ። እንታይ ኣንቢቡ? እወ፣ ኣልፋቲሓ። መፍዑል። ሕጂ ርኢኻ ተር ኢሉ መጽእ ኣሎ እቲ ኦርደር ናይ ኣፍዓል። ቀረኣ ፍዕል፣ ፋዕል፣ መፍዑል፣ ኣልፋቲሓታ፣ ፋዕል ደማ ክህልዎ ኣለዎ፣ ፋቲሓታ ፈትሓ ክህልዎ ኣለዎ። ቀረኣ ኣልኣቡ ኣልፋቲሓታ። ፊ። ፊ፣ ኣይዋ። ኣረክዓቲ ልኡላ። ሕጂ ርኢኻ ቲ ጌርካ፣ ለኣኑ ፊ ቅድሚኣ ስለ ዝመጸት ኣብቲ ጁምላ እዩ ትነግረኒ እቲ الركعة، ما شاء الله عليك. قرأ الأب الفاتحة في الركعة الأولى. እዚ الأولى ንምንታይ الأول ዘይኮነት? ለኣኑ እዚኣ ረክዓ ሙኣነስ እያ። እዚኣ ድማ ሙኣነስ ክትኸውን ኣለዋ፣ الأولى። እዚ ሕጂ في الصف ተዝኸውን في الصف الأولى ይብልን እየ፣ في الصف الأول ምበልኩ እየ። ኣይዋ፣ ኦኬ። ናይ ተንስተይቲ ስለ ዝኾነ ናይ ተንስተይቲ ተንስተይቲ ክትኸውን ኣለዋ። ኣይዋ። እዚኣ ድማ ተሽሃዳ። ኖ። ኣተሻሁዳ። ኣተሻሁዳ፣ ኣይዋ። ኣተሻሁዳ፣ እዚ ኮፍ ኢልና ምን ሽሙ ኣትሕያቱ ንቕርኣሉ ማለት እዩ። ኣይዋ። ኣልኡስረቱ፣ ስድራ ቤት፣ ወቀረኣቲ፣ ኣንቢባ፣ ጀለሰቲ፣ ኮፍ ኢላ። ሕጂ ከም በርዱ ድማ እታ ዝቐለለት ብፍዕል ክንጅምር፣ ጀለሰቲ ንብል። ኮፍ ኢላ፣ ኦኬ፣ ጀለሰቲ። ጀለሰቲ ኡስረቱ። ሕጂ እዚኣ ጀለሰ፣ እዚኣ እታ ንምንታይ ስኩን ዘይኮነት? ንምንታይ ቲ ጌርናዮ? ንምንታይ ጀለሰት ዘይኮነት? ኡስራ ሙኣነስ ስለ ዝኾነት፣ ኡስራ ሕጂ እናሃለ ጀለሰት ኣልኡስራ። ኣልኡስራ። ሕቶ፣ ኣይ ቲንክ ኣቡ ዓብደላ እዛ ቅድሚ ሕጂ መሊስዋ ነይሩ፣ ወኡሙ ሓቢባ መሊሳ ነይራ። ግን ንኩሉ እዩ ዝሕቶ። ጀለሰት፣ ንምንታይ ጀለሰቲ ኮይና? ንምንታይ እዚኣ ኡስራ ሕጂ ፊሜል እያ፣ ምሽ ኡስራ ማለት ሙኣነስ እያ። ሕጂ ሙኣነስ ስለ ዝኾነት ጀለሰት ኢልና፣ ለኣኑ ጀለሰ ንወዲ ጥራይ፣ ጀለሰ ተዝብል ንወዲ፣ ግን ጀለስታ ስለ ዝወሰኽኩ እዚኣ እታ ናይ ሙኣነስ እያ፣ ምስዚኣ ትኸይድ እያ፣ ኡስራ ትኸይድ እያ። ሕጂ ጀለሰት ክብል ነይሩኒ። ጀለሰት ኣልኡስራ። ንምንታይ ቲ ገይረያ? ንምንታይ ስኩን ሲ ስኩን እያ ክግባኣ ነይሩ። ጀለሰት ኣልኡስረቱ። ንምንታይ ጀለሰቲ ኢለ? ነዚኣ ስኩን ንምንታይ ኣልጊሰ? ኣይዋ፣ ኣል ስለ ዝመፀ ብቅድሚኣ። ስኩን ስለ ዘሎ ኣብዚ። ስኩን ስለ ዘሎ። ኣብዚ ስኩን ኣሎ፣ ኣብዚ ስኩን ኣሎ። ሕጂ ኣንብበለይ ስኩን ምስ ስኩን ፈፂምካ ኣይትኽእሎን ኢኻ ክትንብቦ። ኣይዋ፣ ጀለሰቲ ልኡላ፣ ጀለሰቲ ልኡስረቲ። ኣይዋ፣ ሕጂ እዚ ስኩን ምስ ስኩን ክንበብ ስለ ዘይከኣል፣ እዚ ስኩን ኣብዚ ስኩን፣ ነዚኣ ስኩን ኣልጊሰ ከስራ ገይረያ፣ ኢ ዝኾነለይ ከንብብ። ጀለሰቲል ኡስረቱ። ማሻኣላ። ኦኬ፣ ጀለሰቲል ኡስረቱ፣ ወቀረአቲ ተሻሁዱ። ተሻሁዳ። ኣይዋ፣ ወቀረአቲ፣ ከምኣ ድማ ወቀረአት ነይራ፣ ወቀረአቲ፣ ኣኑ እዚ ታእ ሸዳ ኣለዎ። ተሸዳ ማለት እንታይ? ሓደ ስኩን እዩ። ወቀረአቲ ተሻሁዳ። ኣላሂ ወበረካቱሁ፣ ኣላሂ ድማ ስም ረቢ፣ ወበረካቱሁ ድማ በረከቱ፣ ኣሰላሙ ሰላም፣ ወራሕመቱ፣ ራሕማ ናቱ ወይ ርህራሄ ናቱ፣ ዓለይኩም ንዓኹም። ሕጂ በርዱ እዛ ምን ሽሙ ተሰማሚዓትኒ ኣላ። ፍዕል የብልካን ኣብዚ። ፍዕል የብለይን? ኦኬ። ኣሰላሙ። ኣይዋ፣ ሕጂ ብሽም እንተ ደኣ ትጅምር ኮይንካ፣ እቲ ሽም እንታይ እዩ ዝበሃል? ሙብተዳ። ሙብተዳ ይበሃል። ኣሰላሙ ኢልካ። ሸዳ ኣሎ። ኣሰላሙ። ዓለይኩም። ሕጂ ኣሰላሙ ዓለይካ እንተ ደኣ ኮይኑ ንሓደ ዓለይካ። ዓለይኩም ትብል ኣለኻ ንመን እዮም? ብዙሓት ምሽ? ንዓኻትኩም። ንዓኻትኩም። ኣሰላሙ ዓለይኩም። ወረሕመቱላሂ። ወረሕመቱላህ። ራሕማ ድሕሪኣ እንታይ መፅያ? ኣላሂ። ከምታ ረሱሉላሂ ወረሕመቱ ኣላሂ። ወረሕመቱላሂ። ወበረካቱሁ። ወበረካቱሁ። ሕጂ በረካ ንበይና፣ በረካ ንበይና እንታይ እያ? በረካ ንበይና፣ በረካት፣ በረካ ሓንቲ በረካ ማለት፣ በረካት ብዙሕ በረካት፣ ያኒ ጀምዕ ልሙአነስ በረካት። ሕጂ በረካት እዚኣ ሃ እንታይ እያ ትገልጸለይ ዘላ? ለጊባ ዘላ በረካት፣ በረካቱሁ። ናቱ። ኣይወ፣ በረካቱሁ። እዚኣ ሃ ናብ መን እያ ትምለስ? ናብ ኣላህ። ኣላህ፣ ማሻኣላህ። እስም ደሚር እያ። ኣይወ፣ ወበረካት። ደሚር ሙተስል። ሙተስል። ኣይዋ። طيب، تفضل. ኦኬ፣ ናምበር 6። ወቃላ ኢሉ፣ ረፈዓ ኣልዒሉ፣ ኣላሁ ሽም ኣላህ፣ ኣልኣቡ ኣቦ፣ የደይሂ ክልተ ኣእዳዉ፣ ኣክበሩ፣ ኣክበሩ ድማ ዝዓበየ ማለት። ፊዕል ስለ ዘለና ብፊዕል ክንጅምር። ረፈዓ። ረፈዓ፣ ማሻኣላህ። ፋዕል ድማ ኣልኣቡ። ኣይዋ፣ ፋዕል ኣልኣቡ፣ ረፈዓ ኣልኣቡ፣ እንታይ ኣልዒሉ? እወ፣ የደይሂ መፍዑል ብሂ። ኣይዋ፣ የደይሂ መፍዑል ብሂ። ሕጂ ንምንታይ መፍዑል ብሂ ኢልና? ኣብዚ ሕጂ እንታይ ኢልና? የድ፣ የድ እንታይ? የድ እንታይ? የድ ሓደ፣ ሓንቲ ኢድ። የድ፣ የድ ሓንቲ እያ። ሕጂ መፍዑል ኢልና እቲ ፋዕል፣ እቲ ሙሰና እንታይ ዝኸውን ኢልና? የዳኒ፣ ብኣለፍን ኑንን የዳኒ ወይ የዘይኒ፣ ያእን ኑንን። እዚ ሕጂ ሙሰና እዩ። የዳኒ ኣለፍን ኑንን ወሲኸ ወይ ድማ ያእን ኑንን ወሲኸ። ያእን ኑንን። ሕጂ ኣብዚ እንተ ደኣ ኣስተባሂልና ኣለፍ የለን፣ ያ ኣሎ። ኣለፍ የዳኒ የለን፣ የደይ። እዚኣ ወሲደ። ንምንታይ እዚኣ መሪፀ? እዚኣ ዘይመረፅኩ፣ የዳኒ ዘይወሰድኩ፣ የደይኒ ንምንታይ ወሲደ? የደይ ብያ ንምንታይ ወሲደ? ለኣኑ ኢሎምኻ፣ ሙሰና እንተ ደኣ ቦታ ናይ ፋዕል ኮይኑ ብኣለፍ እዩ ዝመፅእ። ቦታ ናይ መፍዑል እንተኮይኑ ብያ እዩ ዝመፅእ። እዚ ረፈዓ ኣልኣቡ ኢልካ፣ ረፈዓ እዚ ፋዕል እዩ፣ እዚ ፋዕል እዩ። እዚ መፍዑል ስለ ዝኾነ፣ ቦታ ናይ መፍዑል ስለ ዝኾነ ብያ እዩ ዝመፅእ ሙሰና። ተፈደል። በስ ክመፅእ እዩ፣ ላኪን ጀስት ጀነራል ኣይዲያ፣ ኮንፊዝ ኣይትኾኑ። ረፈዓ ኣልኣቡ የደይሂ። የደይሂ፣ ወቃላ። ወቃላ። ኢሉ፣ ኣላሁ ኣክበር። ኣይዋ፣ ማሻኣላህ። ወቃለ ኣላሁ ኣክበር። ወቃለ ኣላሁ ኣክበር። خلاص، واضح. ጽቡቕ፣ እዚ ንገብሮ ዘለና፣ እቲ ፍዕል፣ ፋዕል፣ መፍዑል ገለ ምትንካፍና ጽቡቕ እዩ። ለኣኑ ኣብኡ ኢና ንኣቱ ዘለና ብድሕሪ ሕጂ። ካብ ብሕጂ ቁሩብ ትለ፣ ቁሩብ ትለ እንተ ደኣ ተረዲእናዮ ቀሊል ክኾነልና እዩ ዝመጽእ ዘሎ ድሩስ። القسم، إجابات الامتحان الخامس، القسم الأول انتهى. መልሲ ናይ ፈተና መጽሓፍ 5 ቀዳማይ ክፋል ተወዲኡ። أدرك غريق المعاصي وامنن علي بلطف يفضي بي لخلاصي. يا آخذا بالنواصي أدرك غريق المعاصي وامنن علي بلطف يفضي بي لخلاصي. واغفر له كل ذنب يخشاه يوم القيامة. لطائع ولعاصي، يا آخذا بالنواصي، أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب؟